سلام كمل لهم فتواتن كبراتن تخطتلتي ناي دمص حلنا channel ኣብ ናይ ሎሚ ቪድዮና ደቂ ኣንስትዮ ኣዝየን ዝንዕቆኦ ወዲ ከመይ ዝበለ ምዃኑን ካልኦትን መፍለይ ባህርታት ብዝርዝር ክንርኢና ክሳብ መወዳእታ ምሳና ጽንሑ ደቂ ኣንስትዮ ከከም ኣተዓባቢአንን ዕድመአንን ባህርያተን ዝፈላለ እኳ እንተኾነ ከመሳስልወን ዝኽእሉ ሓበራዊ ጠባያት ግን ኣለውወን ንሳቶም እውን ካብ ዝቐፂልና ሓደ ብሓደ ፈላሊና እናተንተና ክንገልጾም ኢና እቲ ቀዳማይ ደቂ ኣንስትዮ ኣዝየን ዝንዕቆኦ መፍለይ ባህሪ ወዲ ዓርሰ እምነት ዘይብሉ እንተኾይኑ ዓርሱ ዘይተኣማመን ወዲ ተባዕታይ ኣይኮነን ደቂ ኣንስትዮ ክስሕብ ንደቃይቕ እኳ ምስኡ ግዜ ክሕልፋ ከም ዘይደልያ ዝተፈላለዩ መጽናዕታዊ ጽሑፋት ይገልጹ ሓደ ወዲ ተባዕታይ ብቤተሰብ ይኹን ብዝቐርብዎ ሰባት ገይሩ መጻምዲ ከምጽእ ይኽእል እዩ ኮይኑ ግን ዓርሱ ዘይተኣማመን እንተኾይኑ ሓዳሩ ቀስ ብቐስ እናተሸርሸረ ይኸይድ እሞ ቁሩብ ጸኒሑ ናብ ምፍልላይ ከምርሕ ይኽእል እዩ ደቂ ተባዕትዮ እተኽብሮም መጻምዲ ከም ዝደልዩ ዝፍለጥ እኳ እንተኾነ እቶም ዝሳኽዕሎም ግን ውስናት እዮም መጻምዶም ንዒቓቶም ማለት ናይ ግድን ይፈላለዩ ወይ እውን ይፋትሑ ማለት ኣይኮነን ኮይኑ ግን ኣብ ሓዳሮም ሕጉሳት ኣይኾኑን ካብቶም መግለጽታት ሕጉስ ሓዳር ሓደ ክብሪ ምርካብ እዩ ዝኾነ ይኹን ወዲ ተባዕታይ እንትሓርቕ ተዘሓሕሎ ኣብ ስራሕ ውዒሉ ደኺምዎ ገዛ እንተኣቱ ድማ ካብ ማይን ምግብን ንላዕሊ ብሩህ ገጽ ዘለዋን ክበር ንበር ትብል መጻምዲ ክረክብ ልዑል ድሌት ኣለዎ ኮይኑ ግን እቶም ነዚ ክብሪ ዝረኽቡ ደቂ ተባዕትዮ ኣዝዮም ውስናት እዮም መብዛሕትአን ደቂ ኣንስትዮ ተስፋ ሃሊዎ ንዕአን እውን ተስፋ ክህልወን ዝገብር ውሕስነት ንኽስምዐን ዝጽዕርን ኣይዞኹን ኣሎ ክልክን እናበለ ዘተባብዐንን ንዘጋጥምዎን ጸገማት ላዕለዋይነት ተቆጻጺሩ ዝድግፈንን ዝሕብሕበንን ወዲ ተባዕታይ እምበር ፈሪሑ ዘፍርሐን ተጠራጢሩ ዘጠራጥረን እንታይ ኢና ንገብሮ እናበለ ብተደጋጋሚ ዝሓተንን ወዲ ተባዕታይ ሓዳር ዘይገበራሉ እንተኾይነን እውን ብደግኡ እናሃለወ ክስኒኦ ይመርጻ ብዙሓት ሰባት ዓርሰ እምነት እንትበሃል መስ ገንዘብ ጥራሕ እዮም ዘተኣሳስርዎ ኮይኑ ግን ዋላ ሃብታም ኮይኑ ዓርሰ እምነት ዘይብሉ ወዲ ተባዕታይ መሊኡ እዩ እቲ ካልኣይ ደቂ ኣንስትዮ ኣዝየን ዝንዕቆ ወዲ ተባዕታይ ድማ ንጽህና ሰብነቱ ዘይሕሉ እንተኾይኑ እዩ ውልቀ ጽሬቱ ዘይሕሉ ወዲ ተባዕታይ ንባዕሉ ክኸውን ከም ዘይኽእል ተገይሩ ስለ ዝውሰድ እተን ደቂ ኣንስትዮ ዋላ እኳ ረሲሕኻ ኢለን ብቐጥታ ኣይዛረብኦ እምበር ብውሽጠን ግን ኣዝየን ይንዕቆየን ደቂ ኣንስትዮ ዝኾነ ወዲ ተባዕታይ ዋላ ሓደ መዓልቲ ጽሬቱ ብዘይምሕላው ሕማቕ ሽታ ይተዓዘባሉ እምበር ኩሉ ግዜ ከምኡ ከም ዝኾነ ስለ ዝርዳኣ ካብ ክቐርብኦ ክርሕቆ ይመርጻ እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ጽናዕኹም ይመስል ነይሩ ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገበር ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን ሰላም